بسم الله الرحمن الرحيم. حمدا كثيرا طيبا مباركا فيه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንሻኣላህ እንዳተመነኹ፣ ኣሱኣል ሕቶ ዝመጸ ናይ ሎም መዓልቲ እንሻኣላህ ክንርኢ ኢና። ከምዚ ዝስዕብ ይብል ሓታታይ፣ ከም ሙስሊም መጠን ቁርኣን ቀሪአ እየ፣ ኣልሓምዱሊላህ። ግና ቁርኣን ንኽሓፍዝ ብገይብ ብጣዕሚ እሽገር ኮይነ። እንታይ ተገበርኩ ይሓይሽ? ቁርኣን ንኽሓፍዝ ገለ ኣገባብ ኣቀራርኣ እንተሎ ከመይ ክንሓፍዞ ንኽእል? ክቡር ሓወይ፣ እዚ ቁርኣን እዚ ኣላህ ስብሓን ወተዓላ ዘረብኡ እቲ ዝዓበየ፣ እቶም ዝሓፍዙ ቁርኣን ደረጃ ናቶም ላዕሊ ዝኾነ፣ ከምቲ ኣብ ኢብን ማጃ ነቢ ዓለይሂ ሰላቱ ወሰላም፣ ኣይደን ኢማም ኣሕመድ ዝመዝገብዎ ሓዲስ፣ ነቢ ዓለይሂ ሰላቱ ወሰላም እንታይ ይብሉ? ኢነ ሊላሂ፣ እንታይ ይብሉ? إن لله أهلين من الناس. من هم؟ قالوا: من هم يا رسول الله؟ قال عليه الصلاة والسلام: أهل القرآن هم أهل الله وخاصته. ነቢ ዓለይሂ ሰላቱ ወሰላም እንታይ ኢሎም? ንረቢሲ ፍሉያት ሰባት ኣለዎ፣ ዝቐረቡ ናብኦም፣ ኣውልያ ዝኾኑ፣ ረቢ ዝፈትዎም። እሳቶም ከ መን እዮም? እዚኣቶም ኣህሉ ቁርኣን ወኻሰቱ፣ ቁርኣን ዝሓፍዙ ሰባት፣ ኣብቲ ምሕፋዝ ጥራሕ ዘይኮነስ፣ ኣብቲ ትእዛዝ ናይ ቁርኣን ጠጠው ዝብሉ፣ ኣብቲ ሓላል ዝሰርሑ፣ ትእዛዝ ዘኽብሩ፣ ተኸልከል ዝተባሃሉ ዝተኸልከሉ፣ ሕዱድ ናይ ረቢ ዝኽተሉ ማለት እዩ። ኣብ ተግባር ዘውዕልዎ፣ ተደቡር ዝገብሩ፣ ዝቐርኡ፣ ከምኡ ከዓ ዝሓፍዙ። ስለዚ እዚ ሕፍዚ እዚ፣ ስብሓንላህ፣ ከቢድ እዩ ማለት እዩ። ከቢድ፣ እቲ ደረጃ ናቱ ዓብዪ ስለ ዝኾነ፣ ንዕኡ ኣቺቭ ክትገብሮ ወይ ከዓ ንዕኡ ክትረክብ ከዓኒ ኩሉ ግዜ ሓደ ከቢድ ነገር ወይ ከዓኒ ዓቢ ነገር፣ የሕታጅ ኢለ ጅሁድ፣ የሕታጅ ኢለ ጅሁድ። እንታይ እዩ? ሓሰብ እቲ ትደልዮ፣ ከምኡ ከዓ ጻዕሪ የድልዮ ማለት እዩ። ስለዚ መጀመርያ እንታይ ክንፈልጥ ኣለና? ወዲ ሰብ ረሳዒ ምዃኑ። الإنسان ما سمي إنه لكثرة نسيانه። ወዲ ሰብ ኣብ ዓረብኛ ቋንቋ ኢንሳን ዝተባሃለ እንታይ እዩ? ብዙሕ ረሳዒ ስለ ዝኾነ። ስለዚ ሓደ ሰብ ጀነራሊ ገለ ገለ ሰባት እንተ ደኣ ዘይኮኑ ረቢ ዝሃቦም ፍሉያት፣ እቲ ሕፍዚ ናቶም ምስ ሓፈዝዎ ቨሪ ስትሮንግ ዘይርስዕዎ፣ መብዛሕትኡ ግን ማጆሪቲ ደቂ ሰባት ኖርማሊ ንርስዕ ኢና። ስለዚ ክንሓፍዝ እንተ ደኣ ደሊና መጀመርያ እኽላስ ክንገብር ኣለና፣ ዱዓ ክንገብር ኣለና። ዳሕራይ መዓልታዊ ናብ ሸኽ ክንከይድ ኣለና። እንተ ደኣ ቀረባ ኣለዎ፣ መስጊድ ኣለና፣ ሕፍዚ ቁርኣን ኣለና፣ ግዜ ክንህቦ ኣለና። ብዘይ ግዜ፣ ብዘይ ጻዕሪ እዚ ቁርኣን እዚ ኣይክርከብን እዩ። It's not easy። ግዜ ክንህቦ ኣለና፣ ክንጸረሉ ኣለና፣ ክንደኽመሉ ኣለና። ስለዚ እቲ ዝዓበየ ነገር ሸኽ እንተህልወና ዝበለጸ እዩ። ንምንታይ? እሱ ዝበና መጀመርያ ንቐርእ፣ ዳሕራይ ይሰምዓና። መጀመርያ ቁርኣን ጽቡቅ ጌርና ክንቀርእ ኣለና። ሓሰብ እቲ ቁርኣን ምስ ቀራእና፣ ሽዑ እቲ ሸኽ ክሕልፈና እዩ እታ ቁርኣን። ዳሕራይ ሕፍዚ ክትገብራ ኢኻ፣ 10 ግዜ፣ 20 ግዜ። ዳሕራይ ኣይትሸገር ኣንተ ሓወይ ወይ ኣንተ ሓፍተይ። ሓደ ሓደ ሰባት ኣለዉ ዋን ፔጅ ክሓፍዙ ዝኽእሉ፣ ሓደ ሓደ ሰባት ኣለዉ ፍርቂ ፔጅ ክሓፍዙ ዝኽእሉ፣ ሓደ ሓደ ሰባት ኣለዉ ከዓ ኳርተር ናይቲ ፔጅ፣ ርብዒ ናይቲ ፔጅ ዝሓፍዙ ኣለዉ። ገሊኦም ከዓ ሓንቲ ኣያ ወይ ክልተ ኣያ ዝሓፍዙ ኣለዉ። ስለዚ እቲ ናይ ሕፍዚ ካፓሲቲ ወይ እቲ ኣላህ ስብሓን ወተዓላ ዝገበረልና ኩልና ሓደ ኣይኮናን። ገለ ሰብ ኣሎ ማሻላ ቅወት ሕፍዚ ኣለዎ፣ ቀልጢፉ ይሓፍዝ። ገለ ኣሎ ድኽም ይብል፣ ገለ ኣሎ ፍርቂ፣ ገለ ርብዒ፣ ገለ ክልተ ኣያ፣ ሰለስተ ኣያ። ግን ኩልና ክንርስዓ ዘይብልና ክንጽዕር ኣለና። እቲ ሸኽ እንተ ደኣ ኣሎ ጥቓና፣ ከይድና ኣብ ሸኽ ክንስማዕ ኣለና። እዚ ቁርኣን እዚ ብትኽክል ክንቀርኦ ኣለና። ደሓር ክንጽዕር ኣለና። ሸኽ የብለይን፣ ኣብ ርሑቕ እየ ዝነብር፣ ከምዚ ዝብል ሰብ እንተሎ ከዓኒ፣ ሎሚ ምኽንያት የለን። ብሕልፊ ዝዛረቦ ዘለኹ መብዛሕትኡ ኣብ ኦንላይን ዘለኹም ሰባት ኢኹም። ኣብ ኦንላይን ዘለና ሰባት ኢና። ስለዚ ኦንላይን እንሻኣላህ ብዘለና ቁሩብ ወላ ከፊልና ኩሉ ግዜ ንቫኬሽን ጥራሕ ኣይኮነን ገንዘብ ዝወፅእ ወይ ንክዳን ጥራሕ ኣይኮነን ገንዘብ ነውፅእ። እዚ ከዓኒ እቲ ዝዓበየ የድልየና ነገር ስለ ዝኾነ እቲኦም ፕሮፌሽናል ዘለዉ ኣብ ኦንላይን ከፊልና ክንመሃርን ክንሓፍዝን እቲ ዝበለፀ እዩ። ስለዚ ኩሉ ግዜ ጋይድ ዝገብረና ሼክ is very important። እቲ መድ ከመይ ምዃኑ፣ እቲ ሸዳ ከመይ ምዃኑ፣ እቲ ኑን ሳኪና ከመይ እዩ፣ ኩሉ እቲ ኣሕካም ተጅዊድ እንዳገበርና እንተ ደኣ ከምዚ ዓይነት ኣቀራርኣ ጋይድ ዝገብረና ሼክና እንተረኺብና ፅቡቅ ኦንላይን ከፊልና ንምሃር። የብለይን፣ ሰልዲ የብለይን፣ ኣይፈልጥን፣ ኦንላይን የለን ዝብል ሰብ ከዓኒ ገለ ገለ ሰባት ካብ ዝሃቡና ኤክስፒሪየንስ ንዓነ ከማኽረኩም፣ ከምቲ ሓታታይ መፂኡ ዘሎ ከመይ ገይረ ዝብል ሜተድ ገለ ገለ እንታይ ይብሉ? ማሻኣላህ እቲ ኣብ ቁርኣን ኤክስፕሎረር ዘሎ ኣብቲ ዌብሳይት ይኹን ላፕቶፕ ዘለካ እንተኾንካ፣ ቴሌፎን እንተ ደኣ ኣለካ፣ ኩልና ኣልሓምዱሊላህ መብዛሕትኡ ኣስላማይ ቁርኣን ዘይብሉ የለን። ኣልመጅድ ኣሎ፣ ቁርኣን መስሓፍ ማለት እዩ ኣብ ቴሌፎንና ዘሎ። ምስቲ ሼክ ንስኻ ትፈትዎ ፌቨሬት ናትካ ሼክ ዓብድራሕማን ሱደይስ ይኹን ሼክ ሹሬም ይኹን ወይ ዝኾነ ልዓፋሲ ንስኻ እቲ ደስ ዝብለካ ንዕኡ ወሊዕካ ነቲ ቁርኣን ከፊትካ ከመይ ይቀርእ ኣሎ እቲ ሼክ ምስኡ ትከታተል። ሕጂ መሰለን ሱረት ኣልፋቲሓ መሰለን ንዓ ክቐርእ ከሎ ንስኻ ከዓኒ እንዳረኣኻ ኣብቲ መስሓፍ ማለት እዩ ወይ ኣብቲ ቴሌፎንካ ንዓ ከመይ ገይሩ ኣሎ ኣፕሊኬሽናት ዘሎ እንሻኣላህ ክልተ ግዜ ንሓንቲ ኣያ ከም ዝብላ ሰለስተ ግዜ ከም ዝብላ እንሻኣላህ ቀሊል ኮይኑ ይስምዓና። ኣነ ክንገብሮ ንኽእል ኢና። እቲኦም ዝፈልጡን ዘይንፈልጥ፣ ነቲኦም ዘይፈልጡ እንሻኣላህ ንሓብሮም። ስለዚ እቲ ሼኽና ክቐርእ እንከሎ እስኻ ከዓ ስምዓዮ። ዳሕራይ ከምኡ ጌርካ ሓሙሽተ ግዜ 10 ግዜ ምስ ከድካ በይንኻ ከዓ ቀርኣያ። ሽዑ በይንኻ ምስ ቀራእካያ ዳሕራይ ከዓ መሊስካ እንታይ ግበራ? እንዳረኣኻ ኣውድዮ ኣለና ኣብ ቴሌፎን ናትና። ሕጂ እውን ነቲኦም ቴሌፎን ዘለና ኢና ኩልና እንሻኣላህ ኣውድዮ ሪከርድ ኣለና። ስለዚ እንዳረኣኻ እቲኣ ክትሓፍዛ ደሊኻ ዘለኻ ወይ ክትቀርኣ ደሊኻ ዘለኻ ሪከርድ ግበራ ባዕልኻ ማለት እዩ። ዳሕራይ መሊስካ እቲ ሼክ ክቀርኣ እንከሎ እንታይ ግበራ? ኣብቲ ሼክ ኣብላ፣ ያኒ ማች ግበራ ወይ ከዓ ተሰማዓያ፣ ረኣያ፣ እቲ ናትካ ቁርኣንን እቲ ሼክ ክቀርኦ ከሎን ኣበይናይ ተጋጊኻ፣ ኣበይናይ ኣቢልካ ባዕልኻ እንታይ ግበር? ፃዓር ማለት እዩ። ዳሕራይ ኣብ ሕፍዚ ምስ መፅኻ ከዓኒ እንታይ ግበር? 10 ግዜ፣ 20 ግዜ ምድግጋም ክንህቦ ኣለና፣ ግዜ ክንህብ ኣለና። ቁርኣን እዚ ፃዕሪ የድልዮ እዩ። ስለዚ ንዕኡ 20 ግዜ ንሓንቲ ኣያ 20 ግዜ ምስ በልናያ እንሻኣላህ ክልተ ኣያ ሰለስተ ኣያ ዳሕራይ መሊስና ኣብቲ ኣውድዮ ናትና ከዓ ሪከርድ ንገብር፣ ነፍስና ንፍትሽ ማለት እዩ። ድሓር ንዓኣ ከዓኒ ተመሊስና ነቲ ናትና ዝቀራእናያ ከይረኣና ዝቀራእናያ እሞ ከዓ ሪከርድ ዝገበርናያ ዳሕራይ መሊስና ከዓኒ መስሓፍ ከፊትና ንሪኣ። ኣበየናይ ተጋግየ፣ ኣበየናይ ሰጊረ፣ ኣየናይ ሚስ ገይረ፣ ኣየናይ መድ ገይረ ኢልካ ከዓ መሊስካ ቼክ ትገብራ። ስለዚ እዚ ክብለኩም ከለኹ እቲ መጀመርያ እዚ ኣብ ተስፋ ዝቆረፅ፣ ያኒ ወላ ሓንቲ ወሳኢል ዘይብሉ እንተ ደኣ ኮይኑ፣ እዚ ባዕሉ ንባዕሉ ናይ ብኣውድዮ ተሓጊዙ ብናይ መሻይኽ፣ እቲኦም ኣብ ዓለም ፍሉጣት ዘለዉ፣ እቲኦም በዓል ሱደይስ ኮይኖም፣ እቲኦም ካልኦት ቁራእ ማለት እዩ። ብኦም ባዕልኻ እቲ ናትካ ድምፅን ዝሓፈዝካዮን ባዕልኻ ንባዕልኻ ናብኡ ሪከርድ ጌርካ፣ ቸክ ጌርካ፣ እንሻኣላህ እዚ ዓይነት እዚ ምፅዓር ብዙሕ ለውጢ ዝገበሩ ሰባት ዝነገሩና ኣለዉ። ብዙሕ ነገር ዝሓፈዙ ኣለዉ። እዚ ሓደ ካብቲ ናይ መጨረሻ እንተ ደኣ በፂሕና እዩ። ግን ኩሉ ግዜ እቲ ዝምከር እንታይ እዩ? እንተ ደኣ ኣብ ቅድመና ኣሎ መስጊድ፣ እንተ ደኣ ኣብ ቅድመና ኣሎ ሸኽና፣ ከይድና ኩሉ ግዜ ሸኽና ዘለዎ ኦርጋናይዝድ እዩ። ወዲ ሰብ መምህር ኩሉ ግዜ ሆምወርክ ክህበካ ከሎ ከም ተማሃራይ እስኻ ሆምወርክኻ ሰሪሕካ ክትኸዶ ኢኻ። ድሓር ምዕባለታት ኣሎ ማለት እዩ። እንተ ደየለኸኒ ኣብ ኦንላይን እንታይ ንግበር? ኩሉ ግዜ ፎሎ ኣፕ ንግበር። ኣለዉ ካብ ግብፂ ድዩ፣ ካብ ስዑድያ ድዩ፣ ካብ ኩሉ እንሻኣላህ፣ እንታይ ንግበር? ንፅዓር። ተዘይኮይኑ እቲኣ ናይ መጨረሻ እቲኣ ዝበልኩኹም እንሻ ኣላህ ከምና ገበርና እቲ ቁርኣን ክንሓፍዞን ክንፅዕረሉን ይግባኣና ማለት እዩ። ቁርኣን እንተ ደኣ ነቢ ዓለይሂ ሰላቱ ወሰላም እንታይ ኢሎም في الصحيحين፣ تعاهدوا هذا القرآن። ቁርኣን ምሕፋዙ ኣክቹዋሊ ቀሊል እዩ። ያኒ ሓደ ሰብ ሙምኪን ሰለስተ ኣያ ወይ ፍርቂ ፔጅ ወይ ሓደ ፔጅ ሙምኪን ኣብ ፍርቂ ሰዓት ክትሓፍዛ ትኽእል ኢኻ። ማጆሪቲ እየ ዝብለኩም፣ ክትሓፍዛ ትኽእል ኢኻ። እቲ ዝፀገም ዘሎ ድሕሪ ሰሙን ትዝክራ ዶ? ስለዚ እቲ ዘድሊ ሙራጅዓ ዝበሃል እዩ፣ እቲ ሪቪዥን ዝበሃል ንሱ is very important። ስለዚ ንዑ ከይጠፍኣና እንታይ ክንገብር ኣለና? ኩሉ ግዜ እቲ ዝሓፈዝናዮ ክንደግሞ ክንክእል ኣለና፣ ክንደግሞ ክንክእል ኣለና። ሓፊዘዮ ኢልካ መፅሓፍ ክታብካ እንተ ደኣ ዓፂፍካ ኣቐሚጥካያ፣ እዚ ፅቡቕ ኣይኮነን። ኩሉ ግዜ እቲኦም ኣህሉላሂ ወኻሰቱሁ ዘበሎም እንታይ እዩ? ኩሉ ግዜ ብቁርኣን እዮም። እቶም ሕፋዝ ርኢኻዮም የቕንኡኻ እዮም። በይኖም ክኾኑ እንከለዉ ወይ ድራይቭ ክገብሩ እንከለዉ ወይ ዎክ ክገብሩ እንከለዉ እንድሕር ርኢናዮም እንዳቐርኡ፣ ንሱ እንታይ እዩ? ሪቪዥን እዩ። ኦልሬዲ ሜሞራይዝ ገይሮሞ እዮም፣ ግን እቲ ሪቪዥን ኩሉ ግዜ ኣብ ቁርኣን ህይወቶም የሕልፉ ማለት እዩ። ስለዚ ነቢ ዓለይሂ ሰላቱ ወሰላም እንታይ ኢሎም? تعاهدوا هذا القرآن فوالذي نفسي بيده፣ ነቢ ዓለይሂ ሰላቱ ወሰላም ይምሕሉ ኣለዉ፣ لإنه أشد تفلتا من الإبل في عقلها፣ ከምቲ ካብ ወዲ ሰብ ወይ ካብ ልብና ሲ የዕርዩ፣ ያኒ ፈንፂጉ እዩ ዝኸይድ። ተደኣ ዘይኣሰርናዮ፣ ተደኣ ዘይሓፈዝናዮ፣ ተደኣ ካብ ሓራም ዓይንና እንተ ደኣ ያኒ ሓፊዝናያ፣ እንተ ደኣ ሙራጅዓ ዝበሃል ኣሎ። ኩሉ ግዜ እቲ ዝሓፈዝካዮ እንታይ ክትገብሮ? ሪቫይዝ ክትገብሮ። ሎም መዓልቲ እዚኣ ሓፊዘ ኢልካ እንተ ደኣ ኣቐሚጥካያ፣ ድሕሪ ሰሙን ኣይክትዝክራን ኢኻ። إلا من رحم الله። እቲኦም ስፔሻል ዝኾኑ ሜሞራይዝ ዝሃቦም ረቢ ተዘይኮይኑ፣ እዚ ነገር እዚ ፕራክቲካሊ ዝተረኣየ እዩ እሞኒ። ስለዚ እቲ ቁርኣን ኩሉ ግዜ ደድሓፈዝናዮ ናይ ግድን ኣይኮነን ፔጅ ክትሓፍዝ፣ ብዝከኣለካ ክልተ በስ ዊርድ ይሃልወና። መዓልታዊ ክልተ ኣያ፣ መዓልታዊ ሰለስተ ኣያ፣ ኢንሻኣላህ እንዳተኣከበ እንዳተኣከበ ክእከብ እንከሎ ክንውስኽ እንከለና ቁርኣን ክልተ እንታይ ሽሙ ኣለዎ? ክልተ ስራሕ ኣለዎ። ሓደ ንሒፍዝ ንገብሮ ማለት እዩ፣ ሓድሽ ንወስድ፣ ክልተ ኣያ ንወስድ፣ ሰለስተ ኣያ ንወስድ መዓልታዊ። እቲ ካልኣይ ከዓኒ እቲ ዝሓፈዝናዮ ሙራጅዓ ንገብሮ፣ ሪቫይዝ ንገብሮ፣ ሪቪዥን ንገብሮ። ስለዚ ከምኡ እንዳበልና እቲ ረቢ እንድሕር ሂብና ማሻኣላህ ንኸይድ ስጋብ ንኽእሎ። ግን ኢን ጀነራሊ እቲ ዘድልየና ሱረት ኣልፋቲሓ ጽቡቅ ጌርና ክንቀርእ። ንምንታይ? ኣብ ሰላት ብዘይ ሱረት ኣልፋቲሓ ቫሊድ ዝኾነ ሰላት ስለ ዘይብልና፣ እንደገና ከዓ እቲ ቅሳር ሱወር፣ እቲ ንሰላት ዘድልየና ነገር፣ እቲ ሓፀርቲ ሱረታት ዘሎ ብኡ ንጀምር። መጀመርያ ብኡ ጀሚርና እንሻኣላህ ረቢ እንተ ደኣ ፈቲሕልና፣ ንያና እንተ ደኣ ፀቢቕና፣ ኢኽላስ እንተ ደኣ ኣለና፣ ዱዓ እንተ ደኣ ጌርና፣ ፃዕሪ፣ كل مجتهد له نصيب والذين جاهدوا فينا لنهدينهم سبلنا وإن الله لمع المحسنين። እዚ ርጉፅ እዩ። ፅዕርካ ወላ እንተ ፃዕርካያ እንተ ደኣ ዘይረኸብካ ኣላህ ስብሓን ወተዓላ ኣጅሪ ከም ዝህበካ ፍለጥ። ስለዚ ክንጅምር ኣለና። መዓስ? ሎሚ። ክልተ ኣያ ዝከኣለካ፣ ሰለስተ ኣያ ምስት ትሓፍዝ፣ ዝሓፈዝካዮ ከዓ እንታይ ግበሮ? ሪቪዥን ግበሮ። ኢንሻኣላህ ኣላህ ስብሓን ወተዓላ የቕልለልና እንዳበልኩ ረቢ ስብሓን ወተዓላ ይወፍቐና። أسأل الله سبحانه وتعالى أن يوفقنا لما يحب ويرضاه. وصلى الله وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.